ፕሬዚደንት ኢሳያስ ኣፈወርቂ ሎሚ 11 ጥቅምቲ ንባይቶ ሚኒስተራት ኣባል ሃገራት ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ኣብ ኣዳራሽ ሃገር ተቐቢሉ ኣዘራሪቡ። ፕሬዚደንት ኢሳያስ ኣብቲ ርክብ፣ እቲ ውድብ ኣዝዩ ኣገዳሲ እኳ እንተኾነ፣ ኣብ ውሽጢ መቓን ምርግጋጽ ውሕስነት መግቢ ክረአን ናብ ዝሰፍሐ ናይ ምትእኽኻብ ደረጃ ክበጽሕን ከም ዘለዎ ገሊጹ። ፕሬዚደንት ኢሳያስ ኣስዒቡ፣ ሕማማትን ባልዓትን ዘራእቲ ከይተቖጻጸርካ ውሕስነት መግቢ ክረጋገጽ ስለ ዘይከኣል፣ እቲ ውድብ ነዚ ክውን ንምግባር ዓቕምታቱ ከዕብን መደባት ስርሑ ከስፍሕን ብምዝኽኻር፣ ኤርትራ ነቲ ውድብ ንምሕጋዝ ድልውቲ ምዃና ኣረጋጊጹ። ኣባል ባይቶ ሚኒስተራት ኣባላት ሃገራት ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ብወገኖም፣ ኣብ ኤርትራ ምምጽኦም ሓቀኛ ምስሊ ኤርትራ ንኽፈልጡን ንኽርእዩን ከም ዝሓገዞም ጠቒሶም፣ ፕሬዚደንት ኢሳያስ ብዝሃቦም ሃነጽቲ ሓሳባት ከም ዝዓገቡን ኣብ ምምዕባል እቲ ውድብ ብሰፊሑ ክሰርሕሉ ምዃኖምን ሓቢሮም። ኣብቲ ርክብ ዳይሬክተር ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ሚስተር ጋስፓር ማላያን ኣቦ ወንበር ናይቲ ውድብ ሚስተር ኮሚያቢ ቡላቢያን ከምኡውን ሚኒስተር ሕርሻ ኤርትራ ኣቶ ኣረፋይነ በርሀ ዝርከብዎም ሚኒስተራት ሪፓብሊክ ሱዳን፣ ሪፓብሊክ ደቡብ ሱዳን፣ ኡጋንዳን ተረኺቦም ነይሮም። ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ፣ ሚኒስተራት ሕርሻ ሃገረ ኤርትራ፣ ሪፓብሊክ ሱዳን፣ ኡጋንዳ፣ ሪፓብሊክ ደቡብ ሱዳን፣ ከምኡውን ወከልቲ ዝተፈላለያ ሃገራትን ውድባትን ኣብ ዝተረኽብሉ፣ ብ10 ጥቅምቲ ኣብ ኣስመራ ሆቴል ኣስመራ ፓላስ መበል 58 ስሩዕ ኣኼብኡ ኣቃኒዑ። ኣብቲ ዞባዊ ኣኼባ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ካብ 2006 ኣትሒዙ ዓለምና ብሓፈሻ፣ ዞባና ድማ ብፍላይ ብደርቂ፣ ሕጽረት መግቢ፣ ከምኡውን ናህሪ ዋጋታት መግቢ ብኣሉታ ክጽሎ ምጽንሑ ጠቒሱ፣ ኣባል ሃገራት ብውልቅን ብሓባርን ህጹጽ ኣድህቦ ብምሃብ ግብራዊ ስጉምቲ ክወስዳ ብምዝኽኻር፣ ኣብ ምድልዳል ናይዚ ዞባዊ ውድብ ተራ መሻርኽቲ ወሳኒ እኳ እንተኾነ፣ ተራን ኣበርክቶን ኣባል ሃገራት መሰረታዊ ክብል ገሊጹ። ዳይሬክተር እቲ ዞባዊ ውድብ ሚስተር ጋስፓር ማልያ ብወገኑ፣ ንመንግስቲ ኤርትራ ስለቲ ነዚ ኣኼባ ኣብ ኣስመራ ንምክያድ ዘርኣዮ ሰናይ ድሌትን ዝገበሮ እንግዶትን ምስጋንኡ ድሕሪ ምቕራብ፣ 2012ን 2013ን ንሃገራት ምብራቕ ኣፍሪቃ ካብ ናይ ዝሓለፈ ዓመታት ዝበዝሐ ሓደጋን ወራርን ኣንበጣ ምድረ በዳ ዝተረኣየላ ዓመት ምንባራ ጠቒሱ፣ ከጋጥሙ ንዝኽእሉ ሓደጋታት ንምብዳህ ቅድመ ምድላዋት ንምግባር ዘኽእል መጽናዕቲ ክካየድ ምዃኑ ብምሕባር፣ እቲ ውድብ ኣብ ርእሲ እቲ ክነጥፈሉ ዝጸንሐ ምክልኻል ኣንበጣ፣ ኣብ ዝተፈላለያ ሃገራት ምብራቕ ኣፍሪቃ ዘጋጥም ዘሎ ተርእዮታት ጸጸ ፍላይ ባርኖስን ኣዕዋፍ ኮላኪልን ንጥፈታቱ ከስፍሕ ተገዲዱ ከም ዘሎ፣ ነዚ ንምትግባር ድማ ኣባል ሃገራት ዘለወን ዕዳ ክኸፍላ ተማሕጺኑ። ኣቦ ወንበር ናይቲ ውድብ ሚስተር ኮሚያ ብላባያ ድማ፣ ክሊማዊ ለውጢ ነቲ ኣብ ምብራቕ ኣፍሪቃ ብተደጋጋሚ ዝረአ ወራር ኣንበጣ መሊሱ ከም ዘጋድዶ ብምሕባር፣ እቲ ውድብ ዓጢቕዎ ዘሎ መሳለጥያታትን ክኢላዊ ዓቕሚ ሰብን ዘመናውነት ክለብስ እቲ ግዜ ሕጂ ምዃኑ ኣስሚሩሉ። ኣኼባ ሚኒስተራት ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ኣብ መወዳእታ፣ ዓመታዊ ባጀትን መደባት ስራሕን ጨናፍር እቲ ውድብን ማእከላይ ቤት ጽሕፈቱን ብምጽዳቕ፣ መበል 59 ስሩዕ ኣኼባ ሚኒስተራት ኣባላት ሃገር ኣብ ታንዛንያ ክካየድ ወሲኑ። እዚ ከምዚ ኢሉ እንከሎ፣ ኣብ እዋን ሓደጋ ወራር ኣንበጣ መድሃኒት ዝነጽጋ ነፈርቲ ብኣጋ ኣብቲ ቦታ ዝበጽሓሉ ኩነታት ንኽፍጠር፣ ከምኡውን ንክፍሊት ውንዙፍ ዕዳ ዘለወን ሃገራት ካልእን ብዝምልከት ቴክኒካል ኮሚተ ኣባል ሃገራት ዞባዊ ውድብ ንምክልኻል ኣንበጣ ምድረ በዳ ሃገራት ምብራቕ ኣፍሪቃ ካብ 7 ክሳብ 9 ጥቅምቲ ሰፊሕ ዘተ ከም ዘካየደ ዝረኸብናዮ ሓበሬታ የመልክት። ኣብ 1962 ኣብ ኣስመራ ዝተመስረተ ውድብ ምክልኻል ኣንበጣ ምድረ በዳ ምብራቕ ኣፍሪቃ ኣብ 1996ን 2005ን እውን ተመሳሳሊ ኣኼባታቱ ኣብ ኣስመራ ምክያዱ ይፍለጥ። ኣብ ገምገም ሩባ ባርካ ኣብ ልምዓት ጀራዲን ተዋፊሮም ዘለዉ ሓረስቶት ቆጣቢ ስርዓተ ኣሰታትያ ማይ ብምትእትታው፣ ቀጻልነት ትሕዝቶ ትሕተ ባይታዊ ማይ ንምውሓስ ኣበርቲዖም ክሰርሑ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ኣቑርደት ኣቶ እያሱ ሃይለ ኣተሓሳሲቡ። ኣቶ እያሱ ኣብ ዝሃቦ ሓበሬታ፣ ሩባ ባርካ ሃብታም ትሕዝቶ ትሕተ ባይታዊ ማይ እኳ እንተለዎ፣ ምስ ምንካይ ዓመታዊ መጠን ዝናብ ትሕዝትኡ ከንቆልቁል ስለ ዝኽእል፣ ኣልማዕቲ ጀራዲን ክኽተልዎ ንዝጸንሑ ብብዝሒ ማይ ዘህልኽ ኣገባብ ብቆጣቢ ሜላ ክትክኡ ኣዘኻኺሩ። ኣባኻኒ ኣጠቓቕሚ ማይ ንነበርቲ ከተማ ኣቑርደቱን ብኣሉታ ይጸልዎም ከም ዘሎ፣ ኣብ እዋን ሓጋይ ዝረአ ዋሕዲ ማይ ድማ ውጽኢት ናይቲ ተጠቀምቲ ዝኽተልዎ ዘይቆጣቢ ኣገባብ ከም ዝኾነ ዝጠቐሰ ኣቶ እያሱ፣ ዘለካ ትሕዝቶ ማይ ብውህሉል ኣገባብ ምጥቃም ኣገዳስነቱ ዕዙዝ ምዃኑ ኣረዲኡ። ካብ ኣልማዕቲ ጀራዲን ኣቶ መሓመድ ዓሊ ኣደም፣ ኣቶ ተስፋጋብር ካሕሳይን ኣቶ ሙስጣፋ መሓመድ ሳልሕን ብወገኖም፣ ማይ ተረኽበ ኢልካ ብዘይንሕስያ ምብኻን ነቲ ከባቢ ብሓፈሻ፣ ንኣልማዕቲ ጀራዲን ድማ ብፍላይ ሃሳይ ብምዃኑ፣ ኩሎም ኣልማዕቲ ንዘጋጥም ዘሎ ምንቁልቋል ትሕዝቶ ትሕተ ባይታዊ ማይ ኣብ ግምት ብምእታው፣ ዝኽተልዎ ኣገባብ ኣሰታትያ ማይ ከመሓይሹ ኣዘኻኺሩ። ኣብ ንኡስ ዞባ ኣቑርደት ኣብ ገምገም ሩባ ባርካ ብነጸግቲ ማይ ዝለምዕ 172 ጀራዲን ከም ዘሎ ሰነዳት ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ የመልክቱ። ምምሕዳር ዞባ ዓንሰባ ኣብ ብልዕሊ 4 ሚልዮን ናቕፋ ዝሃነጾ ፕሮጀክት ማይ ደንበ ዓዲ ጸጋይ ንኡስ ዞባ ሓጋዝ ብ5 ጥቅምቲ ተመሪቑ ኣገልግሎት ክህብ ጀሚሩ። እቲ ፕሮጀክት 3.7 ኪሎ ሜተር ሻምብቆታት፣ ሰለስተ ዘመናዊ መዐደሊ ንቑጣታት፣ 250 በርሚል ዝሕዝ ባስካን 40 ጽላታት መመንጨዊ ጸዓትን ዘጠቓለለ እዩ። ኣብቲ ስነ ስርዓት ኣመሓዳሪ ዞባ ዓንሰባ ኣቶ ገርግስ ግርማይ ኣብ ዘስምዖ ቃል፣ እቲ ፕሮጀክት ውጽኢት ናይቲ ሽግር ጽሩይ ዝስተ ማይ ንምፍታሕ ዝካየድ ዘሎ ጻዕሪ ከም ዝኾነ ብምምልካት፣ ነበርቲ እቲ ከባቢ ርጉእ ህይወት ንኽመርሑ ዓብዪ ኣስተዋጽኦ ከም ዝገብር ዘሎ ጽኑዕ እምነት ብምግላጽ፣ ብግቡእ ክዕቅብዎን ክከናኸንዎን ተላብዮም። ኣመሓዳሪ ምምሕዳር ከባቢ ዓዲ ዑመር ኣቶ ኣሚነ ተስፋይን ኣካያዲ ስራሕ ኣቶ መሓመድ ኢብራሂምን፣ እዚ ፕሮጀክት እዚ ቅድሚ ምህናጹ ማይ ንምንዳይ ብዙሕ ሰዓታት ክጓዓዙን ምስ ጥሪቶም ካብ ሓደ ምንጪ ክሰትዩን ይግደዱ ምንባሮም ብምዝካር፣ ኣብዚ እዋን እዚ ግና ዝነበረ ሃልኪ ተቐንጢጡ ኣብ ማእከል ዓዶም ጽሬቱ ዝተዋሕሰ ማይ ብምርካቦም ሓጎሶም ገሊጾም። ነበርቲ ኣብ ዝሃብዎ ርእይቶ፣ ህጻናት፣ ኣረጋውያን፣ ደቂ ኣንስትዮን ማይ ንምንዳይ ክጽገሙ፣ ተምሃሮ ድማ ካብ ትምህርቶም ክሰናኸሉ ከም ዝጸንሑ ጠቒሶም፣ ህዝብን መንግስትን ንሽግሮም ብዕቱብ ብምጥማት ንዝገብርዎ ፍታሕ ኣመስጊኖም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ድማ፣ ምክንኻንን ምሕላውን ናይቲ ፕሮጀክት ናይ ህዝቢ ሓላፍነት ምዃኑ ብምሕባር፣ ነበርቲ ነቲ በብእዋኑ ዝዋደድ ዘሎ ትካላት ማሕበራዊ ኣገልግሎታት ብዝግባእ ክጥቀሙሉን ቀጻልነቱ ከውሕሱን ኣተሓሳሲባ። እቲ ዝተሃንጸ ፕሮጀክት ማይ ንዓድታት ደንበ ዓዲ ጸጋይ፣ ጉልዲሚት፣ ኖኻ ዓዳይ፣ ዓዲ ዑመር፣ ደንበ ገረላስ፣ ከርመድ፣ ሸበቕ፣ ጉላ፣ ጉርዒ፣ ደንበ ዘራጽዮንን ካልኦትን ዘገልግል እዩ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ንወከልቲ ህዝቢ ከተማ ዓሰብ ኣብ ኣጠቓቕማ መድሃኒት ዘተኮረ ኣስተምህሮ ሂቡ። ዕላማ እቲ ኣስተምህሮ ንዘሎ ትሑት መረዳእታ ብምብራኽ ኣፍልጦ ንምዕባይ ኮይኑ፣ መድሃኒት ብሰብ ሞያ ብዝተዋህበ ሓበሬታን ምኽርን ጥራይ ክውሰድ ከም ዘለዎ፣ ዝተኣዘዘ መድሃኒት ብኢደ ዋኒን ምውሳድ ድማ ሓደጋ ከም ዘስዕብ በሪሁ። ብዘይካዚ፣ ዝኾነ ሕሙም ብበዓል ሞያ ዝእዘዘሉ መድሃኒት ጎኒ ጎኒ እቲ ኣጠቓቕማ ግቡእ ኣተሓሕዛን ኣተዓቓቕባን ክግበረሉ ከም ዝግባእ መዘኻኸሪ ቀሪቡ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረማርያም ኣብ ዘስምዖ ቃል፣ ሚኒስትሪ ጥዕና ኣብ ምውዳድ ትካላት ጥዕናን ምስልጣንን ሞያውያንን ብዝዓለመ ስራሕ ይሰርሕ ከም ዘሎ ብምሕባር፣ ኣፍልጦ ህዝቢ ኣብ መዳይ ጥዕና ንምዕባይ እውን ጎስጓሳት ከም ዘካይድ ኣብሪሁ። ኣቶ ኣሰፋው ኣስዒቡ፣ ቀጻሊ ብዝካየዱ ጎስጓሳትን ኣስተምህሮታትን ኣፍልጦ ሕብረተሰብ ይዓቢ ከም ዘሎ ብምብራህ፣ ጽቡቕ ውጽኢት ዝርከቦ ዘሎ ኮም ዝመርሖ ከባብያዊ ጽሬት ብዝለዓለ ውዳበን ስራሕን ክቕጽል ተላብዩ። ህዝቢ ተወዲቡ ዘሰላስሎም መደባት ከባብያዊ ጽሬት ኣብ ምክልኻል ተመሓላለፍቲ ሕማማት ልዑል ተራ ስለ ዘለዎ፣ ብዝሓየለ ውዳበ ክድፋኣሉ ሰብ ሞያ ጥዕና ዞባ ጋሽ ባርካ ኣብ ሓውሲ ከተማ ሃይኮታ ኣብ ዝተኻየደ ስነ ስርዓት ኣዘኻኺሮም። እቶም ሞያውያን ብጉድለት ጽሬት ዝኽሰቱ ሕማማት ብዝካየድ ናይ ጽሬት ንጥፈታት ክግትኡ ከም ዝኽእሉ ብምምልካት፣ ከም ኣካል ናይቲ ኣብቲ ዞባ ብሰፊሑ ተኣታትዩ ዝስራሓሉ ዘሎ ኮም ዝመርሖ ከባብያዊ ጽሬት፣ ህዝቢ ኣብ ተጠቃምነት ዓይኒ ምድሪ ዝጸንሖ ኣፍልጦ እናዓበየ ይኸይድ ከም ዘሎ ኣረዲኦም። ሓላፊ ማእከል ጥዕና ሃይኮታ ነርስ ገብሩ ዘርአ ብዝተኻየዱ ጎስጓሳትን ኣስተምህሮታትን ኣፍልጦ ህዝቢ ኣብ ከባብያዊ ጽሬትን ተጠቃምነት ዓይኒ ምድርን እናዓበየ ይመጽእ ምህላዉ፣ በዚ ድማ ብሰንኪ ጉድለት ጽሬት ዝኽሰቱ ዝነበሩ ሕማማት ከም ዘንቆልቆሉ ሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንቴጋይ ብወገኑ፣ ጨንፈር ሚኒስትሪ ጥዕና እቲ ዞባ ምስ ህዝቢ ብምውህሃድ ከካይዶ ብዝጸንሐ ናይ ጽሬት ንጥፈታት ብርክት ዝበላ ዓድታት ተጠቀምቲ ዓይኒ ምድሪ ክኾና ከም ዝበቕዓን ተርእዮ ተመሓላለፍቲ ሕማማት ከም ዝነከየን ብምሕባር፣ እቲ መደብ ጽቡቕ ይቕጽል ከም ዘሎ ኣብሪሁ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባብያዊ ጽሬት ኣቶ ዓብዱ ያዕቆብ ድማ፣ ኣፍልጦ ሕብረተሰብ ብምብራኽ፣ ኩለን ዓድታት ኮም ዝመርሖ ከባብያዊ ጽሬት ኣማዕቢለን ተጠቀምቲ ዓይኒ ምድሪ ዝኾናሉ ባይታ ንምፍጣር ዝካየድ ዘሎ ዕማም ጽቡቕ ውጽኢት ይርከቦ ከም ዘሎ ሓቢሩ። ነበርቲ ሓውሲ ከተማ ሃይኮታ ብግደኦም፣ በጺሖምዎ ዘለዉ ደረጃ ውጽኢት ናይቲ ክካየድ ዝጸንሐን ዝቕጽል ዘሎን ጥዕናዊ ኣስተምህሮታትን ጎስጓሳትን ከም ዝኾነ ብምምልካት፣ ካልኦት ዓድታት ነቲ ፍቱን ሜላ ክስዕብኦ ተላብዮም።